ስነ ስርዓት ቀብሪ ብፁዕ ኣቡነ ማርቆስ ተስፋይ፣ ጳጳስ ሃገረ ስብከት ኤውሮጳ ዝነበሩ፣ ጽባሕ ሰንበት 23 ሚያዝያ ንግሆ ኣብ ገዳም ኣቡነ ብፁዕ ኣምላኽ ጎደይቲ ዞባ ደቡብ ክፍጸም እዩ። ብፁዕ ኣቡነ ማርቆስ ብዝሓደሮም ሕማም ኣብ እስራኤልን ዓባይ ብሪጣንያን ሕክምናዊ ክንክን ክግበረሎም ድሕሪ ምጽናሕ፣ ብ8 ሚያዝያ እዮም ኣብ መበል 86 ዓመት ዕድሚኦም ኣብ ከተማ ለንደን ዓሪፎም። ቅድሚ ናጽነት ኣብ ሱዳንን ዓባይ ብሪጣንያን ናጻ ናይ ኤርትራውያን ቤተ ክርስቲያን ኣብ ምምስራት ዝለዓለ ተራ ዝነበሮም ብፁዕ ኣቡነ ማርቆስ፣ ድሕሪ ሲሜተ ጵጵስንኦም ካብ 1995 ኣባል ቅዱስ ሲኖዶስ ብምዃን ሓላፊ ወጻኢ ጉዳያት ቤት ጽሕፈት መንበረ ፓትርያርክ፣ ኣባል ቀዋሚ ሲኖዶስ፣ ጳጳስ ሃገረ ስብከት ዞባ ሰሜናዊ ቀይሕ ባሕሪ፣ ከምኡውን ጳጳስ ሃገረ ስብከት ኤውሮጳ ብምዃን ብደረጃ ሓላፍነት ዘገልገሉ ኣቦ እዮም። ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዕረፍቲ ብፁዕ ኣቡነ ማርቆስ ንኣመንቲ ክርስትና ጽንዓት ይሃብኩም ይብል። ንጥፈታት ምርባሕ ንህቢ ኣብ ኤርትራ ካብቲ ብጽቡቕ ኣንፈት ሒዙ ዘሎ መደባት ውሕስነት መግቢ እዩ። ዝያዳ ንምድንፋዑ ድማ ብዕቱብ ይስራሕ ኣሎ። ኣብ ኣስመራ ዝተኻየደ ሃገራዊ ዋዕላ መድረኽ ወፍሪ ንህቢ ድማ ብቐንዱ ኣብዚ ዘተኮረ እዩ። ጋዜጠኛ ፎርቱና ዓንዶም ንዘዳለወቶ ጸብጻብ ያሲን ሳልሕ ከንብቦ እዩ። ሃገራዊ ዋዕላ መድረኽ ወፍሪ ንህቢ ብ20ን 21ን ሚያዝያ ኣብ ኣስመራ ተኻይዱ። ዕላማ እቲ ዋዕላ ምርባሕ ንህቢ ኣብ ውሕስነት መግቢ ዝህልዎ ኣበርክቶ ክብ ንምባልን ንሰደድ ዝዓለመ ንጥፈታት ንምክያድን እዩ። ኣብ ቤት ጽሕፈት ምምዕባል ሃብቲ እንስሳ ኣፍሪቃዊ ሕብረት ሓላፊት ፕሮጀክት ንህቢ ዶክተር ሳራ ኦሳይ ኣብ ዘስምዐቶ ቃል፣ ምርባሕ ንህቢ ኣብ ዕቤት ቁጠባ ሃገራት ኣፍሪቃ ኣስተዋጽኦ ስለ ዘለዎ ዝያዳ ክስርሓሉ ብምዝኽኻር፣ ኤርትራ ኣብ መፍረ ንህቢ ብዙሕ ኣፍልጦን ተኽእሎን ስለ ዘለዋ፣ ንቐጻሊ ብዝለዓለ ክሰርሓሉ ዘለዋ ጽኑዕ እምነት ገሊጻ። ኣብ ሚኒስትሪ ሕርሻ ሓላፊ ኣሃዱ ምርባሕ ንህቢ ኣቶ ስምኦን ሳሙኤል ድማ፣ ንሓፈሻዊ ኩነታት መፍረ ንህብን ዘለዉ ብድሆታትን ዝምልከት መብርሂ ድሕሪ ምሃብ፣ ኤርትራ ንህቢ ንምርባሕ ምችእቲ ስለ ዝኾነት፣ ተገዳስነትን ጻዕርን ክዛይድ ብምዝኽኻር፣ ስልጠናታት ዓቢ ኣተኩሮ ክወሃቦም ምዃኑ ኣብሪሁ። ኣብቲ ዋዕላ ተራ ስልጠና ኣብ ምስሳን ምርባሕ ንህብን መዓርን፣ ምልላይን ምትሕልላፍን ሓድሽ ቴክኖሎጂ፣ መሸጣን ክትትልን መዓር ኣብ ዝብሉን ካልኦትን ዛዕባታት ብሰፊሑ ተዘትዩ። ኣብ መወዳእታ ዋዕለኛታት ኣብ ዝመጽእ 5 ዓመታት ክካየድ ኣብ ዘለዎ ንጥፈታት ድሕሪ ምዝርራብ፣ ኣብ ምዕባይ ኣፍልጦ ሕብረተሰብ ዘተኮረ ንጥፈታት ዝያዳ ክድፍኣሉ፣ ኣርባሕቲ ንህቢ ድማ ጻዕርታቶም ከሐይሉ መተሓሳሰቢ ቀሪቡ። ብሰሉስ 18 ሚያዝያ ዝፈለመ ዙር ኤርትራ 2017 ኣርባዕተ መድረኻት ድሕሪ ምስልሳል፣ ሎሚ ቀዳም ብሓምሻይ መድረኹ ተዛዚሙ ኣሎ። ጋዜጠኛ ስፖርት ኤርምያስ ገብረልኡል ብመልክዕ ጸብጻብ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ብኣህጉራዊ ማሕበር ቅድድም ብሽክለታ UCI ናይ 2.2 መዐቀኒ ዘለዎ ዙር ኤርትራ 2017 ሎሚ ቀዳም 22 ሚያዝያ ካብ ባጽዕ ናብ ኣስመራ ሓምሻይ መድረኹ ኣብ ዘሰላሰለሉ፣ ኣባል ሃገራዊት ጋንታ ኤርትራ ዘመንፈስ ሰለሙን ድርብ ዓወታት ተጎናጺፉ። ኣብዚ 107.79 ኪሎ ሜተር ዝሸፈነን ዓቐብ ዝዓብለሎን ውድድር፣ ኣብ ዝሓለፈ ኣርባዕተ መድረኻት ንማልያ ኣንበሳ ዓቐብ ብሒቱ ዝቐነየ ዘመንፈስ ሰለሙን፣ ብዘደንቕ ብቕዓት ቀዳማይ ብምውጻእ፣ ናይ መድረኽን ናይ ሓፈሻዊ ግዜን ዓወት ብምምዝጋብ መሊሱ ደሚቑ። ኣብዚ ዙር ምሕዝነትን ብቕዓትን ብዝብል ቴማ ዝተኻየደ ሓሙሽተ መድረኻት ዘጠቓለለ ዙር ኤርትራ 2017፣ ዘመንፈስ ነታ ብውህሉል ግዜ ቀዳማይ ተርታ ንዝሕዝ እትወሃብ ብጫ ማልያ፣ ካብቲ ንሰለስተ መድረኻት ዝዓቀባ ወዲ ጋንትኡ ኣማኑኤል ጸጋይ ክርከባ እንከሎ፣ ነታ ንኣንበሳ ዓቐብ እትወሃብ ቀያሕ ነጠብጣብ ጻዕዳ ማልያ ድማ ዓቂብዋ። ኣባላት ሃገራዊት ጋንታ ሩዋንዳ ጂን ክላውድ ኡዜየን ጂን ቦስኮ ሰንጊማናን ከኣ ኣብዚ ሓምሻይ መድረኽ ካልኣይን ሳልሳይን ኮይኖም ኣብ ፖድዮም ደይቦም። ብዘይካዚ ኣባል ሃገራዊት ጋንታ ደቡብ ኣፍሪቃ ክሊንት ሄንድሪክስ ራብዓይ፣ ኣባላት ሃገራዊት ጋንታ ኤርትራ ኣማኑኤል ጸጋይን ተስፎም ዑቕባማርያምን ሓምሻይን ሻድሻይን፣ ኣባላት ክለብ ሰምበል ዳዊት ኣርኣያን ዳዊት የማነን ሻውዓይን ሻምናይን፣ ኣባል ሃገራዊት ጋንታ ኤርትራ ሳይሞን መሓሪ ታሽዓይ፣ ኣባል ክለብ ኣስቤኮ ኣሮን ደብረጽዮን ድማ መበል 10ይ ብምዃን ውድድሮም ዛዚሞም። እዚ ከምዚ ኢሉ እንከሎ፣ ኣብዚ ውድድር ልዑል ብቕዓት ከርኢ ዝቐነየ ኣባል ጀርመናዊት ክለብ ባይክ ኤይድ ኤርትራዊ ሜሮን ተሾመ ብውህሉል ነጥቢ ቀዳማይ ወጺኡ። ብደረጃ ጋንታታት ድማ ሃገራዊት ጋንታ ኤርትራ ንክለባት ዞባ ማእከል ዝኾና ሰምበልን ኤሪቴልን ኣኸቲላ ቀዳማይ ደረጃ ሒዛ። ተሳተፍቲ ዙር ኤርትራ 2017 ዝኾና ሃገራውያን ጋንታታት ኤርትራ፣ ሩዋንዳ፣ ሱዳን፣ ኬንያ፣ ሪፖብሊክ ደቡብ ኣፍሪቃን ከምኡውን ክለባት ኤሪቴል፣ ሰምበል፣ ኣስቤኮ፣ ባይክ ኤይድ፣ ኣሞረቪታን ግሎባል ሳይክሊን ጽባሕ ሰንበት 23 ሚያዝያ ውድድር ኣስመራ ቸርኪቶ ከሰላስላ እየን። ዕዉት ዙር ናይ 2017 ኮይኑ ይሽለም ኣሎ። ኣብ ንኡሳን ዞባታት ጎኘን ድገን መስርሕ ምድልዳል መሬት ሕርሻ ኣብ ቀረባ እዋን ክትግበር ምዃኑ ተሓቢሩ። እዚ ዝተሓበረ ኣመሓደርቲ ናይተን ንኡሳን ዞባታት ነቲ ጉዳይ ብዝምልከት ምስ ነበርቲ ኣብ ዝገበርዎ ርክብ እዩ። ኣብቲ በብከባቢኡ ዝተኻየደ ርክብ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ዓልን ኣካያዲ ስራሕ ንኡስ ዞባ ጎኘ ኣቶ ኣቡበከር መሓመድን ኣብ ዝሃብዎ መብርሂ፣ እቲ ክካየድ ተወጢኑ ዘሎ መስርሕ ምድልዳል መሬት ምዕሩይ መቕርሐ ተጠቃምነት መሬት ሕርሻ ብምርግጋጽ መነባብሮ ዜጋታት ንምምሕያሽ ዝዓለመ ምዃኑ ገሊጾም። ንሳቶም ኣስዒቦም፣ ነዚ እዋናዊ መደብ ንምትግባር ብደረጃ ንኡስ ዞባን ምምሕዳራት ከባብን ዝቖማ ሽማግለታት ስርሐን ብመሰረት ኣዋጅ መሬት ቁጽሪ 58/94 ብግቡእ የሰላስላ ከም ዘለዋ ብምሕባር፣ እቲ ዕማም ንመጋሃጫን ሕዛእትን ኣብ ግምት ዘእተወ ከም ዝኾነ ኣብሪሆም። ተሳተፍቲ ኣብ ዝሃብዎ ርእይቶታት፣ እቲ መደብ ንኽዕወት ካብኦም ዝድለ ከማልኡ ዘለዎም ቅሩብነት ድሕሪ ምርግጋጽ፣ ክራማት 2017 ቅድሚ ምእታዉ ክትግበር፣ ከምኡውን ኣብ ትግባሪኡ ዝምልከቶ ኣካል ጥቡቕ ምክትታል ክገብር ተላብዮም። ኣብ ንኡስ ዞባ ጊንዳዕ ዝተሃንጸ ከዘንቲ ማይ ትሕተ ባይታዊ ማይ ብምህብታም ኣብ ምቅላል ዝጸንሐ ጸገማት ልዑል ተራ ይጻወት ከም ዘሎ ኣመሓዳርቲ ንኡስ ዞባ ኣቶ ዑመር የሕያ ሓቢሮም። ምስ ሓለፍቲ ዝተፈላለያ ኣካላት መንግስቲ፣ ኣመሓደርቲ ከባብን ወከልቲ ህዝብን ኣብ ዝገበሮ ርክብ ኣቶ ዑመር፣ ኣብ ምምሕዳራት ከባቢ ነፋሲት፣ እምባትካላ፣ ማይ ሓባርን ኣልዓሳን ዝተሃንጸ ከዘንቲ ማይ ጽቡቕ ውጽኢት ስለ ዝተረኽቦ፣ ኣብ ምምሕዳራት ከባቢ ደማስ፣ ለዓይተን፣ ዓዲ ሹማ፣ ሓውሲ ከተማ ጋሕቴላይን ደንጎሎን ተመሳሳሊ ከዘንቲ ማይ ንምስራሕ መደብ ከም ዘሎ ኣረዲኡ። ኣብ ኩሉ ዝተዓመን ናብ ትግባረ ዝርከብን ልምዓታዊ መደባት ንዘሎ ኣበርክቶ ህዝቢ ብምምጓስ ድማ፣ ኣብዚ ዓመት እዚ ክትግበሩ ተወጢኖም ዘለዉ ንጥፈታት ምዕቃብ ማይን ሓመድን፣ ምጽጋን ዓግማትን ጀሪፋትን፣ ምግራብን ምጽጋን ጽርግያታትን ንምዕዋት፣ ኣመሓደርቲ ከባቢ መሪሕ ተራ ክጻወቱ ከም ዝግባእ ኣተሓሳሲቦም። ተሳተፍቲ ኣብ ዝካየድ ወፈራዊ መደባት ብሰፊሑ ድሕሪ ምዝታይ፣ ተራ መራሕቲ ኮማት ክሕይል፣ ስፖርታዊ ንጥፈታት ንምብርባር ሱታፌ ሕብረተሰብ ክዓዝዝ ዝብሉን ካልኦትን ርእይቶታት ኣቕሪቦም። ንቖልዑ እናዘናግዐት እትምህር ኮሜድያዊት ዲቪዲ ሃገር ኣላትንን ንፍልስፍና ምዕራብ እትድህስስ ታሪኽ ምዕራባዊ ፍልስፍና ዘርእስታ መጽሓፍን ትማሊ 21 ሚያዝያ ተመሪቐን ኣለዋ። ጋዜጠኛታት ዳናይት ገብረሂወትን ዮናታን ዕብዮን ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሃገር ኣላትኒ ዘርእስታ ብስነ ጥበባዊ ዮናስ ምሕረተኣብ ማይናስ ዝተዳለወት ንብዙሓዊ ኣቃውማ ሕብረተሰብና ዘጣመረት ደርፍታትን ኮሜድን ዝሓዘት ብቐንዱ ንቆልዑ ዝተዳለወት DVD ብ21 ሚያዝያ ኣብ ኣዳራሽ ሲነማ ሮማ ተመሪቓ። ኣብቲ ናይ ምምራቕ ስነ ስርዓት ስነ ጥበባዊ ዮናስ ምሕረተኣብ ኣብ ዘስምዖ ቃል፣ ቆልዑ ምስ ዘለዎም ነጻ ኣእምሮ ንሳቶም ብዝርድእዎ ቋንቋን ስእልን ብስነ ምግባርን ክብርታትን ሕብረተሰቦም ተኾስኪሶም ንኽዓብዩን ባህሎም ንኽፈልጡን ዘዳለዋ ምዃና ብምጥቃስ፣ ንዓይነ ስውራንን ጽሙማንን ኣብ ግምት ዘእተወት ምዃና ከኣ ብልጫ ከም ዘለዋ ሓቢሩ። ገዳይም ስነ ጥበባውያን ምስጉን ዘርኣይ፣ መምህር ኤፍሬም ፍቓዱን ካልኦትን ኣብ ዘቕረብዎ ምስትምቓር፣ እታ ስነ ጥበባዊት ዕዮ ብረቂቕ ኮሜድያዊ ክእለት እናዘናግዐት እትምህርን ሃብታም ባህሊ ህዝቦም ተላቢሶም ንኽዓብዩ ከም እትሕግዝ ገሊጾም። ኣብ መወዳእታ ኣብቲ ስራሕ ዝተሳተፉን ዝተሓጋገዙን ወረቐት ምስክርን ህያባትን ካብ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተቐቢሎም። እዚ ከምዚ ኢሉ እንከሎ፣ ብተጋዳላይ ሙሴ ገብረትንሳኤ ዝተደርሰት ታሪኽ ምዕራባዊ ፍልስፍና ዘርእስታ መጽሓፍ ኣብ ተመሳሳሊ ዕለት ኣብ ሆቴል እምባሶይራ ተመሪቓ። ደራሲ ኣብ ዘስምዖ ቃል፣ ዓውዲ ፍልስፍና ኣብ ስነ ጽሑፍ ሃገርና ብዙሕ ክድፈር ስለ ዘይጸንሐ፣ እቲ ዕማም ከቢድ ምንባሩ ጠቒሱ፣ እዛ መጽሓፍ ክትዳሎን ንሕትመት ክትበቅዕን 10 ዓመታት ከም ዝወሰደላ ገሊጹ። እዛ መጽሓፍ ካብ ንጽል መጽሓፍ ዝተተርጎመት ዘይኮነት፣ ካብ ዝተፈላለየ መጻሕፍትን ጽሑፋት ናይ ሓያሎ ፈላስፋታት ዝተራዕመ ትሕዝቶ ስለ ዘለዋ ድማ፣ ንሕብራዊ ፍልስፍና ምዕራብ ከም እትድህስስ ሓቢሩ። ገምጋም ናይዛ መጽሓፍ ዘቕረበ መንእሰይ ገብሩ ክብረኣብ፣ እዛ መጽሓፍ ኣርባዕተ ክፋላት ማለት ጥንታዊ፣ ማእከላይ፣ ዘመናውን ህሉውን ፍልስፍና ዘጠቓለለት ኮይና፣ ኣብ ዓለም ግኑን ስም ካብ ዝነበሮምን ዘለዎምን ምዕራባውያን ፈላስፋታት ካብ ሶቅራጦስ ክሳብ ናይዚ ዘመንና ሓቒፋ ከም ዘላ ኣብሪሁ።